7 ሕዳር ቀትሪ ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ሚኒስተር ፍትሒ ኣብ ዞባ ደቡብ ኣብ ምሕያል ኮማዊ ኣብያተ ፍርዲ ዘተኮረ ርክብ ኣካይዳ። ኣብ ዞባ ማእከል ኣብዚ ዓመት እዚ ልዕሊ 6,000 ዜጋታት መሬት ጤሳ ተዓዲሎም። ሃማደኤ ኩሉ መዳያዊ ንቕሓት ደቂ ኣንስትዮ ንምብራኽ ዘተኣታተዎ ንጥፈታት ውጽኢታዊ ከም ዝኾነን ገሊጹ። ኣብ ኣህጉራዊ ኤክስፖ እታወት ሻንጋይ ቢልዮናት ዶላራት ዝተገመተ ስምምዓት ተኸቲሙ። ስጳኛን ሩስያን ዲፕሎማስያዊ ዝምድነአን ንምዕባልን ክሰርሓ ተረዳዲኤን። ሃገራት ኤውሮጳ ጸጥታዊ ሓይለን ከደንፍዓ ፕረዚደንት ፈረንሳ ጸዊዑ። ዝርዝራት ዜና። ሚኒስተር ፍትሒ ኣብ ዞባ ደቡብ ኣብ ምሕያል ኮማዊ ኣብያተ ፍርዲ ዘተኮረ ርክብ ኣካይዳ። ወኪል ኤሪና ፊልሞን ትካቦን ዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ሚኒስተር ፍትሒ ፈውዝያ ሃሽም ኣብ ዞባ ደቡብ ኣብ ምሕያል ኮማዊ ኣብያተ ፍርዲ ዘተኮረ ርክብ ብ6 ሕዳር ኣካይዳ። ኣብቲ ሓለፍቲ ኣካላት መንግስትን ግንባርን ከምኡውን ሃገራውያን ማሕበራትን ዝተረኽብሉ ኣብ ከተማ መንደፈራ ዝተኻየደ ርክብ፣ ሚኒስተር ፈውዝያ ተራን ኣበርክቶን ከምኡውን ኣገዳስነት ምጉልባት ኮማዊ ኣብያተ ፍርዲ ብመንጽር ተልእኾ እቲ ሚኒስትሪ መግለጺ ሂባ። ሚኒስተር ፈውዝያ ኣብ መግለጺኣ፣ ዜጋታት ስሉጥ፣ ርሑውን ምዕሩይን ኣገልግሎት ፍትሒ ንኽረኽቡን ናጽነትን ተሓታትነትን ፍርዳዊ ኣካል ውሑስ ንክኸውንን ክስርሓሉ ምጽንሑ ጠቒሳ፣ ህዝቢ ኣብ ልዕሊ ፍትሓዊ ስርዓቱ ዝህልዎ ምትእምማን ንኽብርኽ ብውህደት ክስርሓሉ ኣገዳሲ ምዃኑ ኣስሚራትሉ። ሃገራዊ ሕጊ ንማሕበረ ቁጠባዊ፣ ፖለቲካዊ፣ ባህላውን ታሪኻውን ሰረታት ሕብረተሰብ ምርኩስ ዝገብርን ንፍሉይነት ሃገር፣ ህዝብን መንግስትን ኣብ ግምት ዘእቱን ምዃኑ ዝሓበረት ሚኒስተር ፈውዝያ፣ ህዝቢ ኤርትራ ካብ ነዊሕ ዘበናት ኣትሒዙ ዘማዕበሎ ባህልን ኣተሓሳስባን ንሕጊ ተማእዚዙ ዝጓዓዝ ሕብረተሰብ ምዃኑ፣ እዚ ድማ መመሊሱ ክሰርጽን ክዓዝዝን ከም ዝግባእ ኣስሚራትሉ። ህዝቢ ኣብ ቀረብኡ ኣገልግሎት ፍርዲ ንኽረክብ ዝተመስረታ ኮማዊ ኣብያተ ፍርዲ፣ ማሕበራዊ ክብርታት ሕብረተሰብ ንምዕቃብን ስሉጥ ዕማም ንኽህባን ንጥፈታተን እናተገምገመ ንምምሕያሹ ተበግሶታት ክውሰድ ከም ዝጸንሐ ኣነጺራ። ኣብ ሚኒስትሪ ፍትሒ ሓላፊ ክፍሊ ቴክኖሎጂን ሓበሬታን ኣቶ ሮቤል ወልደሚካኤል ብግድኡ፣ ንዝስርሓሉ ዘሎን ኣብ ቀረባ እዋን ኣብ መላእ ኣብያተ ፍርዲ ኤርትራን ኣብያተ ጽሕፈት ኣኽባሪ ሕግን ንኽዝርጋሕ ተዳልዩ ዘሎን መሳርሒታትን ዲጂታላዊ መርበብን ኣመልኪቱ መብርሂ ሂቡ። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ፣ ብዘይ ንጡፍ ተሳትፎን ውህደትን ኣካላት መንግስቲ፣ ዕማም ትካላት ፍትሒ ክውርጽጽ ከም ዘይክእል ብምሕባር፣ ኩሎም ዝምልከቶም ሰብ መዚ ንዕቤቱ ኣበርቲዖም ክሰርሑ ኣዘኻኺሩ። ተሳተፍቲ ብወገኖም፣ ኣብ ምሕያል ኮማዊ ኣብያተ ፍርዲ ክትግበሩ ዘለዎም ዕማማት፣ ከምኡውን ኣብ ምትእትታው ቴክኖሎጂ ከጋጥም ዝኽእል ብድሆታት ኣመልኪቶም ሓሳባት ኣፍሲሶም። ኣብ ዞባ ማእከል ኣብ ዝሓለፈ 10 ኣዋርሕ ብዝተሰላሰለ መስርሕ ዕደላ ጤሳ 2,254 ደቂ ኣንስትዮ ዝርከብኦም ልዕሊ 6,000 ዜጋታት መሬት ተዓዲሎም። ኣብ ምምሕዳር ዞባ ማእከል ሓላፊ ጨንፈር መሬትን ማይን ኣቶ መኮነን ማኢል ንዝተኻየደ መስርሕ ዕደላ ጤሳ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ኣዋጅ ቁጽሪ 58/94 መሰረት ዝገበረ መስርሕ ብሓያል ምትሕብባር ኣመሓደርቲ ንኡስ ዞባታት፣ ምምሕዳራት ከባብን ሽማግለ ጤሳ ዓድን ከም እተዓመ ኣፍሊጡ። ዛጊት መስርሕ ዕደላ መሬት ጤሳ ኣብ ዓድታት ጻዕዳ ክርስትያን፣ ዓዲ ገብሩ፣ ዑና ጉዶ፣ ዓደርዓዳ፣ ዓዲ ኣምዝማት፣ እምበይቶ፣ ላጉዌን፣ ዓዲ ባኾዃይን በለዛን ከም ተኻየደ፣ ዓድታት ዓደርዓዳ፣ ዓዲ ኣምዝማትን እምበይቶን ድማ ካልኣይ ግዜ ከም ዘካየዳ ወሲኹ ሓቢሩ። ኣቶ መኮነን ኣስዒቡ፣ መስርሕ ምዕዳል ጤሳ ኣብ ንኡስ ዞባ ሰረጀቓ ኣብ ዝርከባ ዓድታት ኳዜን፣ ዛግር፣ ኣፍደዩን ጻሕፍላምን ዝቕጽል ምዃኑ ብምግላጽ፣ ካልኦት ዓድታት ካብ ሚኒስትሪ መሬት፣ ማይን ኣከባብን ዝተወደአ ዝተኸለለ ውጥነን ምስ ተረከበ ከካይዳ ምዃነን ገሊጹ። ኩሉ መዳያዊ ንቕሓት ዘጥረየት ጓል ኣንስተይቲ ነብሳ ከተማዕብልን መሰላታ ክትጣበቕን ዝእግማ የለን። ስለ ዝኾነ ድማ ሃማደኤ ኣብዚ መዳይ እዚ በርቲዑ ይነጥፍ ኣሎ። ወኪል ኤሪና ዮናታን ዕብዮ ተወሳኺ ጸብጻብ ኣለዎ። ኣዜብ ብርሃነ ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ ኩሉ መዳያዊ ንቕሓት ደቂ ኣንስትዮ ክብ ንምባል ዘተኣታተዎ ንጥፈታትን መደባትን ኣብ ማሕበራዊ፣ ጥዕናውን ቁጠባውን ደረጃ ምዕባለአን ደራኺ ተራ ከም ዘለዎ ተገሊጹ። ኣብ ማእከላይ ቤት ጽሕፈት እቲ ማሕበር ሓላፊ ቁጠባዊ ኣገልግሎት ኣቶ ኣስመሮም ጎይትኦም ንኤሪና ኣብ ዝሃቦ ሓበሬታ፣ ክሳብ ዝረሓቐ ከባቢታት ዝተኻየደ ኣብ ምክልኻል ጎዳእቲ ልምድታትን ተመሓላለፍቲ ሕማማትን ዘተኮረ ኣስተምህሮታትን ጎስጓሳትን ንመሰላተን ክጣበቓ ከም ዘኽኣለን ኣረዲኡ። እቲ ቀንዲ ዕላማ እንታይ እዩ? እተን ደቂ ኣንስትዮ ተምሃሮ ብሉጻት ተጣበቕቲ ንመሰላተን ኮይነን ቀጻልነት ኣብ ትምህርቲ ቀጺለን ኣብ ዝለዓለ ደረጃ ንምብጻሕ እዩ። ሓደ ካብቲ ነካይዶ ስራሓት ጽጉማት ተምሃሮ ብምልላይ ናይ ዲቪዛን መመዝገብን ሓገዛት ትግበር። ምስ ጽሬት ተኣሳሲሩ መንዲል ንጽህና ኣብ ምዝርጋሕ ዝለዓለ ታራ እውን ይህልዎ ማለት እዩ። ኩሎም ድሑራት ልምድታት ከም ትሕቲ ዕድመ መርዓ፣ ከም ምኽንሻብ፣ ከም ምኹላል ጓል ኣንስተይቲ ዝኣመሰሉ ኣብ ምምካት እውን ዝለዓለ ስራሕ የካይዳ ማለት እዩ። ልዕሊ ኩሉ ግን እተን ተምሃሮ ቁርፂ ሓሳብ ሒዘን ኣብ ማእከላይ ደረጃ ትምህርተን ምእታን ከየቋርፃ ብሰንኪ ትሕቲ ዕድመን ካልእን ናብ ዝለዓለ ደረጃ ንምኻድ እዩ እቲ ቀንዲ ስራሕ ዝስራሕ ማለት እዩ። ምቁራጽ ትምህርቲ ካብቶም ቀንዲ ዓንቀጽቲ ምዕባለ ጓል ኣንስተይቲ ምዃኑ ዝሓበረ ኣቶ ኣስመሮም፣ ማሕበር ጎኒ ጎኒ እቲ ንቕሓት ደቂ ኣንስትዮ ንምብራኽ ዝገብሮ ጻዕሪ፣ ቁጠባዊ ጸገም ዘለወን ደቂ ኣንስትዮ ንምሕጋዝን ደረጃ መነባብሮአን ክብ ንምባልን፣ ኣብ ዞባታት ዓዳውያን ባንክታት ብምቋም ንልዕሊ 14,000 ደቂ ኣንስትዮ ብመልክዕ ለቓሕ ኣስታት 47 ሚልዮን ናቕፋ ከም ዝሃበ ገሊጹ። ኣማደ ቁጠባ ደቂ ኣንስትዮ ንምዕባይ ኣብ ኩለን ዞባታት ማእከል ስልጠና ቮኬሽናል ትሬኒንግ ኣለዎ። እዚ ማእከል ስልጠና ዘተኩረሉ እንታይ እዩ? ኣብ ማእለማ፣ ኣብ ፍዕሎን ካልእን እዩ የተኩር። ልዕሊ ኩሉ እንታይ እዩ? ኣብታ ኣከባቢ እንታይ ዓይነት ዕድላት እዩ ዘሎ? እንታይ ዓይነት ጥረ ነገር ከ ክረኽባ ክእላ? ነዚ ጥረ ነገር ሰሪሐን ከ ዕዳጋ ክረኽባሉ ይኽእላ ድዩ? እቲ መጀመርታ ምርጫታት ዝመጽእ ማለት እዩ። ካብ ባንኪ ክልቅሓ ዘይክእላ ግን ዓቕምን ክእለትን ዘለዋ ንጽባሕን ኮ ክሰርሓ ዝኽእላ እሞ ከኣኒ ኣብ ኩለን ዞባታት ኢና ንብሎ ዘለና ማለት ቅልጡፍን ስሉጥን ዝርግሐ ዘለዎ ማለት እዩ። ሕጂ እንታይ ማለት እዩ? እቲ ልቓሕ ንልቅሕን ብጉጅለታት ኮይነን እየን ዝልቅሓ። ሰለስተ ስጋብ ሓሙሽተ ጉጅለ ኮይነን ማለት እዘን ጉጅለ እዚኣተን ካብ ሸሞንተ ስጋብ 15 ጉጅለ ሓደ ዓዳዊ ባንኪ ነቕውም ማለት እዩ። እዚ ዓዳዊ ባንኪ እዚ ብመገዲ እዩ እቲ ምርጫታት ዝካየድ ናይተን ደቂ ኣንስትዮ ተጠቀምቲ ማለት እዩ። ሃማደአ ኣብ ኩለን ዞባታት ካብ ዝርከባ ናይ ማእከላይን ካልኣይን ደረጃ ኣብያተ ትምህርቲ ንዝተዋጽኣ ንኹሉ ክልታት ዕድመን ጾታን ዘጠቓልላ ኣስታት 35 ጉጅለታት ኣቒሙ ብዘካየዶ ንጥፈታት ኣብ ምውጋድ ጎዳኢ ልምድታት መርዓ ትሕቲ ዕድመን ተመሓላለፍቲ ሕማማትን ዝምስገን ንቕሓት ሰሪጹ ከም ዘሎ ኣብሪሁ። ልዕሊ ኩሉ በቲ ሃማደአ ዝካየድ ንጥፈታት ግን ኣተሓሳስባን ኣረኣእያን ናይቲ ሕብረተሰብ ንምቕያር ዝተፈላለዩ ኮሚተታት ይቖሙ ማለት እዩ። ብሃገር ደረጃ፣ ብዞባ፣ ብንኡሳን ዞባታት ኣብ ኩለን ምምሕዳር ከባቢታት ዝተፈላለዩ ኮሚተታት ቆይመን ኣለዋ። እዚ ንትሕቲ ዕድመ መርዓን ንምኽንሻብን ዝምልከት ማለት እዩ። ኣብ ደቂ ኣንስትዮ ዘምጽኦ ዘሎ ሳዕቤናት እንታይ ዝምልከት፣ ብዛዕባ ምብህሃል፣ ብዛዕባ ጀንደር፣ ብዛዕባ ኩሎም ድሑራት ባህልታት መጀመርታ ሰባት ኣፎም ዓው ኣቢሎም ከም ዝዛረብሉ እቲ ጎስጓስ ይካየድ ማለት እዩ። እዚ ኣብ ኩሉ ምምሕዳር ከባቢታት ብዝተፈላለየ ኮሚተታት ሃማደ ጥራይ ዘይኮነ ምስ መሻርኽቲ ሚኒስትሪ ጥዕና ኣሎ፣ ትምህርቲ፣ ሚኒስትሪ ዕዮ፣ ኩለን ዝምልከተን ማሕበራትን ገለን ኮይና ንሰርሖ ስራሓት እዩ። ከም ውጽኢት ናይቲ ምስ መሻርኽቲ ኣካላት ብምውህሃድ ዝተኻየደ ጻዕሪ፣ ኣብ 1995 ልዕሊ 95 ሚእታዊ ዝነበረ መጠን ምኽንሻብ ደቂ ኣንስትዮ ብሓፈሻ፣ ኣብ 2010 ናብ 33 ሚእታዊት፣ ኣብ ትሕቲ 5 ዓመት ድማ ናብ 12 ሚእታዊት ክወርድ እንከሎ፣ ኣብዚ እዋን ብዝካየድ ንቕሓት ህዝቢ ናይ ምብራኽ ንጥፈታት፣ እቲ ተርእዮ ኣዝዩ የንቆልቁል ከም ዘሎ ካብ ማእከላይ ቤት ጽሕፈት ሃማደኤ ዝተረኽበ ሓበሬታ የነጽር። ኣብ ንኡስ ዞባ ባጽዕ ተሳታፍነት ተምሃሮ ኣብ ኩሉ ደረጃታት ዕቤት የርኢ ከም ዘሎ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር እስማዒል ሳልሕ ሓቢሩ። ብ5 ሕዳር ኣብ ዝተኻየደ ኣኼባ ኣብ ዘቕረቦ ጸብጻብ መምህር እስማዒል፣ ተሳታፍነት ተምሃሮ ምስ ናይ ዝሓለፈ ዓመተ ትምህርቲ ክነጻጽር እንከሎ፣ መባእታ ብ3.2 ሚእታዊት፣ ኣብ ማእከላይ ደረጃ ብ4.3 ሚእታዊት፣ ኣብ ካልኣይ ደረጃ ድማ ብ9.1 ሚእታዊት ዕቤት ከም ዘመዝገበ ብምሕባር፣ ንዝያዳ ተሳትፎን ዝበለጸ ውጽኢትን ስሉሳዊ ርክብ መምህራን፣ ወለድን ተምሃሮን ክዓዝዝ ኣዘኻኺሩ። መምህር እስማዒል ኣብ ዝሃቦ መብርሂ፣ ንቕሓትን ኣፍልጦን ወለዲ ኣብ መዳይ ትምህርቲ ደሓን እኳ እንተኾነ፣ ኣብ ምክትታል ገስጋስ ደቆም ግን ሕጽረታት ከም ዘሎ ብምግላጽ፣ ነዚ ንምእራም ዝተዋሃደ ስራሕ ክካየድ ምዃኑ ገሊጹ። ደረጃ ንኡስ ዞባ ኣብ ሃገራዊ ፈተናታት ዝተመዝገበ ውጽኢት ብዝምልከት ድማ፣ ኣብ ሃገራዊ መርመራ ሻምናይ ክፍሊ 3.1 ሚእታዊት ዕቤት ከመዝግብ እንከሎ፣ ናይ 12 ክፍሊ መልቀቒ ፈተና ግን ብ6.7 ሚእታዊት ከም ዝነከየ ኣብሪሁ። ኣኼበኛታት ኣብ ዘካየድዎ ዘተ፣ ጎኒ ጎኒ ምዕባይ ተሳታፍነት፣ ብቕዓት ተምሃሮ ንምሕያል፣ መምህራን ዝወሃብ ስልጠናታት ቀጻልነት ክህልዎ፣ ተሳትፎ ወለዲ ኣብ መዳይ ትምህርትን ምዕባይ ጽዑቕ ጎስጓስ ክግበር፣ መደብ ትምህርቲ ንዓበይቲ ብስሩዕ ክካየድ፣ ከምኡውን ክለባት ተምሃሮ ክሰፍሕ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 26 ኣብያተ ትምህርቲ፣ ከምኡውን ክልተ ናይ ምሸታዊ፣ ሽዱሽተ ድማ ንቑጣታት ትምህርቲ ንዓበይቲ ኣለዋ። ኣብ ንኡስ ዞባ መንደፈራ ብምትሕብባር ሚኒስትሪ ጥዕና፣ ምምሕዳርቲ ንኡስ ዞባን ካልኦት መሻርኽትን 123 ኣዴታት ናይ 10 መዓልታት ስልጠና ምክልኻል ሕማማትን ምውሓስ ጥዕና ስድራ ቤትን ተዋሂቡ። እቲ ብክኢላታት ሰብ ሞያ ጥዕና ዝተዋህበ ስልጠና፣ ኣብ ጠንቅን ሳዕቤናትን ከምኡውን ኣገባብ ምክልኻል HIV ኤድስን ካልኦት ብስጋዊ ርክብ ዝመሓላለፉ ሕማማትን፣ ንድሕነት ኣደን ዕሸልን ቅድምን ድሕርን ሕርሲ ክግበር ዘለዎ ጥንቃቐታትን ምክትታልን፣ ከምኡውን ኣገዳስነት ጽሬት ኣከባቢ ምውሓስ ጥዕና ስድራ ቤትን ከምኡ ዘተኮረ እዩ። ካብ ወደብቲ ናይቲ ስልጠና ሲስተር ምሕረት ሓጎስ ኣብ ዘስምዓቶ ቃል፣ ኣፍልጦ ሕብረተሰብ ሕብረተሰብ ኣብ መዳይ ጥዕና ምብራኽ ንመንግስቲ ወይ ንትካላት ጥዕና ጥራይ ዝግደፍ ከም ዘይኮነ ጠቒሳ፣ ሰልጠንቲ ብዝቐሰምዎ ትምህርቲ ጸለውቲ ኮይነን ኣብ ምንቃሕ ሕብረተሰበን ኣስተዋጽኦ ክገብራ ዘለዋ ጽኑዕ እምነት ገሊጻ። ሰልጠንቲ ብወገነን ጎስጓሳትን ስልጠናታትን ኣብ ምዕባይ ኣፍልጦ ሕብረተሰብ ዘለዎ ኣበርክቶ ርዱእ ስለ ዝኾነ ብዝሰፍሐ ክውደብ ተላብየን። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ ንምክታልኩም ደጊመ ብኽብሪ ዕድም። ዜና ወጻኢ። ካብ 5 ክሳብ 10 ሕዳር ቻይና ኣብ ከተማ ሻንጋይ ተእንግዶ ዘላ ኣህጉራዊ ኤክስፖ እታው ብዝኸፈተቶ ዕድል፣ 13 ብመንግስቲ ቻይና ዝውነና ትካላት ምስ ኣብቲ ኤክስፖ ፍርያተንን ዝህብኦ ኣገልግሎትን ዘንጸባርቕ ምርኢት ኣቕሪበን ዝርከባ ዝተፈላለያ ትካላት ካልኦት ሃገራት ነፍሲ ወከፈን ኣስታት 1.4 ቢልዮን ዶላር ዝግመት ስምምዓት ክኽትማ ከም ዝበቕዓ ተገሊጹ። እቲ ዝተኸተመ ስምምዓት ንከም ጽላት ኢንዱስትርያዊ ስርሓት፣ ተሽከርከርቲ፣ ህንጸት መራኽብ፣ መራኸቢታትን ሕርሻ ውጽኢትን ዝኣመሰለ ሓያሎ ጽላታት ዝሽፍን ምዃኑ ተሓቢሩ። መሰረት ክኢላታት፣ ዝተኸተመ ስምምዓት ንመጠን እታው ቻይናውያን ትካላት ብልዑል መጠን ዘዕቢ ክኸውን እንከሎ፣ እዚ ድማ ቻይናውያን ትካላት ምስ ትካላት ካልኦት ሃገራት ዘለወን ምትሕንፋጽ ብምዝያድ መጠን እታው ቻይና ኣብ ምዕባይ ልዑል ኣስተዋጽኦ ክህልዎ እዩ። ኣብ ዝመጽእ መዓልታት እውን ተወሳኺ ስምምዓት ክኽተም ትጽቢት ከም ዝግበር ዝሕብሩ እቶም ክኢላታት፣ እቲ ኣህጉራዊ ኤክስፖ ቻይናውያን ትካላት ካብ ግዳማውያን ትካላት ክረኽብዎ ዝኽእሉ ረብሓታት ክነጻጸሩ ኣብ ልዕሊ ዝፈጠሩ ዕድላት፣ ግዳማውያን ትካላት እውን ኣብ ቻይና ብዛዕባ ዘሎ ዕድላት ዕዳጋ ዘለዎም ርድኢት ከስፍሑ ከም ዝሕግዝ ገሊጾም። ፕረዚደንት ቻይና ሺ ጂንፒንግ ኣብ መኽፈቲ ናይቲ ኤክስፖ ኣብ ዘስምዖ መደረ፣ ሃገሩ መጠን ቀረጽ እታው ብምጉዳል እታው ፍርያት ካልኦት ሃገራት ንምዕባይ ዓሊማ ክትሰርሕ ምዃና ምግላጹ ይዝከር። ኣብቲ ኤክስፖ ካብ ልዕሊ 300 ሃገራት ዝመጻ ልዕሊ 3000 ትካላት ፍርያተንን ዝህብኦ ኣገልግሎትን ዘንጸባርቕ ምርኢት ኣቕሪበን ከም ዝርከባ ይግለጽ። እስፓኛን ሩስያን ዲፕሎማስያዊ ዝምድነአን ንምምዕባልን ክሰርሓ ከም እተረዳድኣ ተገሊጹ። ክልቲኤን ሃገራት ኣብዚ ምርድዳእ ከም ዝበጽሓ ዝግለጽ ዘሎ፣ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብ6 ጥቅምቲ ኣብ ከተማ ማድሪድ ናይ ሓደ መዓልቲ ናይ ስራሕ ምብጻሕ ብምፍጻም፣ ምስ እስፓኛዊ መዘንኡ ጆዘፐ ቦርሊ ኣብ ምምዕባል ክልተኣዊ ዝምድናታት፣ ከምኡውን ጉዳይ ዩክሬን፣ ሶርያን ዝምድና ኤውሮጳዊ ሕብረትን ሩስያን ኣመልኪቱ ዕሙቕ ዝበለ ዝርርብ ኣብ ዘካየደሉ እዩ። ስፓኛ ካብ ኤውሮጳዊ ሕብረት ወጻኢ ብውልቃ ምስ ሩስያ ክትገብሮ እትኽእል ምኽታም ስምምዓት እኳ እንተዘየለ፣ ዑደት ሚኒስተር ላቭሮቭ ግን ኣብ ምምሕያሽ ዝምድና ሩስያን ኤውሮጳዊ ሕብረትን ልዑል ደገፍ ከም ዘለዎ እዩ ዝግለጽ። ብጉዳይ ዩክሬን ዝተፈጥረ ምትፍናን ኣብ ንሓድሕደን እገዳታት ዘጽንዓ ኤውሮጳዊ ሕብረትን ሩስያን ብሰንኩ ከቢድ ቁጠባዊ ክሳራታት ወሪድወን ከም ዝርከብ ይፍለጥ። ሩስያ ናብ ክሊ ኣየራ ከም ዘቕረበት ንዝገለጸታ ናይ ስለያ ነፋሪት ኣሜሪካ ብ5 ሕዳር ዓጊታ ከም ዘሳጎገት ሓቢራ። እታ EP-3 ዝዓይነታ ናይ ስለያ ነፋሪት ኣብ ክሊ ኣየር ጸሊም ባሕሪ ኮለላ ኣብ ተካይደሉ ዝነበረት እዋን ናብ ዶባት ሩስያ ከም ዝቐረበት ሚኒስትሪ ምክልኻል እታ ሃገር ኣፍሊጡ። እቲ ናይ ምዕጋት መስርሕ ውሑስ ምንባሩ ዝሓበረ ሚኒስትሪ ምክልኻል ሩስያ፣ ኣሜሪካ ተመሳሳሊ ንጥፈታት ካብ ምፍጻም ክትቁጠብ ጸዊዑ ኣሎ። ይኹን እምበር፣ እታ ነፋሪት ኣህጉራዊ ሕጊ በረራ ከም ዘይጠሓሰት ትገልጽ ኣሜሪካ፣ እቲ ብሩስያ ዝተወስደ ስጉምቲ ንፓይሎትን ሰራሕተኛታትን ኣብ ሓደጋ ዘእቱ ምንባሩ ወቒሳ ኣላ። ሩስያ ክሊ ኣየራ ከም ዝጥሕሳ ንዝገለጸተን ነፈርቲ ኣሜሪካ ክትዓግትን ከተሳጉግን እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ሽበራዊ ጉጅለ ጣሊባን ብ6 ሕዳር ኣብ ኣፍጋናዊ ኣውራጃ ፋራሕ ብዘካየዶ መጥቃዕቲ ብውሕዱ 30 ወታደራት እታ ሃገር ከም ዝቐተለ ኣፍሊጡ። በቲ ምስ ኢራን ኣብ ዝዳወብ ከባቢ ዘካየዶ መጥቃዕቲ ዓሰርተታት ከም ዝቖሰሉን መዓስከር ሰራዊት ኣፍጋኒስታን ከም እተቖጻጸረን እውን ገሊጹ ኣሎ። ይኹን እምበር፣ ኣዘዚ ሰራዊት ኣፍጋኒስታን በቲ መጥቃዕቲ 20 ወታደራት ከም እተቐትሉ ብምጥቃስ፣ ብጣሊባን ዝተዋህበ ቁጽሪ ኣሉታዊ ምላሽ ሂቦምሉ። እቲ ስርሒት ኣብቲ ከባቢ ንዝካየድ ጽዑቕ ንግዳዊ ምንቅስቓስ ብኣሉታ ከም ዝጸለዎ ናይ ቀረባ ተዓዘብቲ ሓቢሮም። ጣሊባን ብ5 ሕዳር ኣብ ኣውራጃ ቃዝኒ ብዘካየዶ መጥቃዕቲ ብውሕዱ 13 ወታደራት ኣፍጋኒስታን ከም ዝቐተለ ምግላጹ ጸብጻባት የረድኡ። ንሰፊሕ ከባቢታት ኣፍጋኒስታን ተቖጻጺሩ ምህላው ዝግለጽ ጣሊባን፣ ናብ ዘተ ክኣቱ ካብ መንግስቲ ንዝቐረበሉ ተደጋጋሚ ጻውዒት ከም ዝነጸጎ ይፍለጥ። እቲ ሽበራዊ ጉጅለ ኣብታ ሃገር ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ንዘተ ቅሩብ ከም ዘይኮነ እዩ ዝሕብር ዘሎ። ኣብ ምዕባል ሓድሽ ቴክኖሎጂ ዝነጥፍ ኣሜሪካዊ ትካል ዝሃንደሳ፣ ክሳብ ሓደ ዓመት ምሉእ ከየቋረጸት በረራ ክተካይድ ትኽእል ብጸሓያዊ ጸዓት ትንቀሳቐስ ሰብ ኣልቦ ነፋሪት ናይ ፈለማ ዝተኻየደላ ፈተነታት ብዓወት ብምዝዛማ፣ ብጸሓያዊ ጸዓት ዝግበር መጓዓዝያ ኣየር ኣብ ምዕባል ንዝካየድ ዘሎ ጻዕርታት ዓቢ ዝላ ንቕድሚት ምዃኑ ክኢላታት ዓውዲ ሓቢሮም። እታ 10 ሜትሮ ዙርያ ዘለዎ መንገብገብ ትውንን ነፋሪት ብዘለዋ ምዕቡልን ዝተራቐቐን ናይ ነፍሰ ምቁጽጻር ቴክኖሎጂ ንህሉው ኩነታት ከባቢኣ ብዝቐልጠፈ ብምግምጋም ኣኽናፋ ናብ ዝተፈላለየ መኣዝናት ምጥዋይ ንነዊሕ እዋን ኣብ ሰማይ ክትበርር ከም ዘኽእላ ተሓቢሩ። ልዕሊ 20,000 ሜትሮ ብራኸ ካብ ጽፍሒ ባሕሪ ማለት ልዕሊ ሓንቲ ኣብ ህዝባዊ መጓዓዝያ ትነጥፍ ነፋሪት ትጓዓዘሉ ብራኸ ክትበርር ትኽእል ብምዃና ድማ እቲ ካልእ ብልጫኣ ምዃኑ እዮም ኣብ ምዕባላ ዝነጥፉ ዘለዉ ተመራመርቲ ዝገልጹ። እቲ ዝማዕበለ ቴክኖሎጂ ሰብ ኣልቦ ነፋሪት ኣብቲ ዛጊት ንውሕ ዝበለ እዋን ምክትታል ክትገብረሉ ዘይከኣል ዋልታ ምድሪ ይኹን ከም ኣማዞን ዝኣመሰለ ጫካታት ሓበሬታ ምእካብን ኣብ ምስፋሕ ምክትታል ኩነታት ኣየርን ልዑል ብልጫ ከም ዝህልዎም እዮም እቶም ተመራመርቲ ዝሕብሩ። እምበኣርከ ዝኸበርኩም ተኸታተልቲ ነዚ ሰዓት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘንበልኩም ሚካኤል ሓድጉ። ብሃገር ደረጃ ኣብ ከተማ ከረን ኩሉ ሰብ ኩነታቱ ይፍለጥ ኣብ ትሕቲ ዝብል ቴማ ተዘኪሩ ንዝውዕል ሃገራዊ መዓልቲ ኤድስ ምኽንያት ብምግባር ውድድር ቅድድም ብሽክለታን ጉያን ተኻይዱ። ኣብቲ ብሰንበት 4 ሕዳር ዝተገብረ ውድድር ፈለማ ካብ ማውንቴን ባይክ ናይ 30 ዙርያ ውድድር እዩ ተኻይዱ። ተቐዳደምቲ ማሕረዝጊ ተስፋጽዮን ሓበን ፍትዊ ንመወዳድርቶም ብዙርያ ብምግላፍ ዕዉታት ክኾኑ ከለዉ፣ ካብ ደቂ ኣንስትዮ ድማ ቅሳነት ሃይለ ንመወዳድርታ ብዙርያ ገሊፋ ቀዳመይቲ ኮይና ተዓዊታ። ካብ ተቐዳደምቲ ዳይኮርሶ ናይ 40 ዙርያ ማለት 44 ኪሎ ሜተር ኣብ ዝተኻየደ ውድድር ቀዳማይ ዳህላክ ወልደትንሳኤ፣ ካልኣይ ወልደገርግሽ የጊን፣ ሳልሳይ ሮቤል ዮሃንስ፣ ራብዓይ ዮናስ በረኸት፣ ሓምሻይ ሳሙኤል ገብረየሱስ፣ ሻድሻይ ዓድል ሓምድ ብምዃን ውድድሮም ዛዚሞም። ኣብ ውድድር ጉያ ኣብ ክሊ ዕድመ 14 15 ናይ 800 ሜትሮ ቀዳማይ ያሲር መሓመድ፣ ካልኣይ ኣቤል ፍትዊ፣ ሳልሳይ ናሆም ክፍሎም። ኣብ ክሊ ዕድመ 14 15 ናይ 400 ሜትሮ ቀዳማይ ኣደም ኢድሪስ፣ ካልኣይ ተመስገን ተኽለ፣ ሳልሳይ ሃኒ ገብረእግዚኣብሄር። ኣብ ክሊ ዕድመ 13 14 ናይ 200 ሜትሮ ቀዳማይ ናሆም ሚካኤል፣ ካልኣይ ዳህላክ ረዲ፣ ሳልሳይ ናሆም ሙሉጌታ። ደቂ ኣንስትዮ ኣብ ክሊ ዕድመ 14 15 ናይ 400 ሜትሮ ቀዳመይቲ ፊዮና ብርሃነ፣ ካልኣይቲ ሳሌም ፍስሃ፣ ሳልሰይቲ ፌሩዝ ተስፋኣለም። ኣብ ክሊ ዕድመ 17 18 ናይ 1500 ሜትሮ ቀዳማይ ሃብቶም ሳሙኤል፣ ካልኣይ ኤፍሬም ምስግና፣ ሳልሳይ ዮሃንስ በራኺ ብምዃን ተዓዊቶም። እዚ ውድድራት ንዝመጽእ ሰለስተ ሰናብቲ ክቕጽል ምዃኑ ተፈሊጡ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።